ክቡራትን ፍቑራትን ቤተሰብ ፍሬ ፕሮዳክሽንስ፣ ከመይ ኣለኹም? ብኹሉ ናብራኹም ሰላም ክትኮኑ ናይ ኩሉ ሳዕ ትምኒትና እዩ። ሎም መዓልቲ ኣብ ዳላስ ሓደ ኮንፈረንስ ስለ ዘሎ፣ ምስ ብዙሓት ኣገልገልቲ ተራኺብና፣ ካብኣቶም ገለ ቃለ መሕትት ክገብር ሓሲበ ኣለኹ። ሎሚ ምስ ፓስተር ኣሮን ካብ ዱባይ ድመጸ ኣገልጋሊና፣ ምስኡ ግዜ ክነሕልፍ ኢና። ፓስተር ኣሮን ብጣዕሚ ዝፈትዎን ዘኽብሮን ኣገልጋሊ እዩ። ብሓቂ ድማ ብዙሕ ተመክሮ ኣለዎ፣ ብዙሕ ፍልጠት ድማ ኣለዎ። ብሕልፊ ሎም መዓልቲ ብዛዕባ ናይ ሓዳርን ናይ ቤተሰብን ናይ ቆልዑን ዝምልከት ክንዛረብ ኢና። ኣሕዋተየ፣ ሓደራ ክብለኩም ዝደሊ፣ ክሳዕ መወዳእታ ነዚኣ ቪድዮ ተኸታተልዋ። ድማ እንተኽኢልኩም፣ እንተ ደኣ ፈቲኹማ ድማ ንኻልኦት ሼር ብምግባር ምሳና ኣገልግሉ። እግዚኣብሔር ኣምላኽ ይባርኽኩም። ናብ መደብና ክንሓልፍ ኢና። ፓስተር ኣሮን ሓወይ፣ ከምዚ ኢልና ስለ እተራኸብና ብሓቂ ንእግዚኣብሔር ኣምላኽ ኣዝየ እየ ዘመስግኖ። Thank you. እቲ ኣዝዩ ዘሐጉሰኒ ካባኻ ድማ ፍትው ደብሎ 12 መጽሓፍቲ ጽሒፍካ ኣላ። ትኽክል፣ ትኽክል። ኣብ ህዝብና ከምኡ ዝጸሓፈ ሰብ ኣይረኣኹን። ንምንታይ መሲሉካ? ትጽሕፍ ዶ? ኣንባቢ ምስ ሰኣንካ ኢኻ ትገድፎ፣ ትደክም። Yes. ንስኻ ግን ሕጂ ናይ መጨረሻ እኳ ዝጸሓፍካያ መጽሓፍ ኣላ። ስሊኡ እቲ ትብዓትካ፣ እቲ በቃ ቆራጽ ምዃንካ ናይ ሓቂ ደሐጉሰኒ። Thank you. ሎሚ ግን ብዛዕባ ሓዳርን ወይ ቤተሰብን ቆልዑን ኢና ክንዛረብ። Okay. ዓላማ ናይ ሓዳር እንታይ ምበልካዮ? እወ፣ ሓዳር ክንብል ከለና፣ Okay. ሰብ ናብ ሓዳር ክመጽእ፣ ዓላማ ሓዳርን ረብሓ ሓዳርን ኣብ ክልተ ሓሳባት ከፊልና ክንሪኦም ይደሊ። መብዛሕትኡ ሰብ ዓላማ ናይ ሓዳር ከይትረድኦ፣ ናይ ሓዳር ረብሓታት ርእዩ ናብ ሓዳር ዝመጽእ ሰብ ብዙሕ እዩ። ብዙሕ እዩ። ገለ ገለ ሰብ ኣብ ምርጭኡ ከም ዝተጋገየ፣ ኣነ ትኽክል ኣይለኹን፣ ምኽንያቱ ነዚ ሓዳር እዚ ክመርጾ ከለኹ ኣብ ምርጫይ ተጋግየ፣ ወይ ብታ ጓል ትኹን ወይ እቲ ወዲ ኣብ ምርጫኦም ከም ዝተጋገዩ። እዚ ናብ ምንታይ እዩ ዘምጽኦም እንተኢልና፣ ትጽቢትን እቲ ክውንነትን ክልተ ዝተፈላለየ ነገር ይኸውን። ኣብ ባይታ ዘሎ ግን ክልተ ዘይላገብ ነገር እንተኾይኑ፣ እዚ ክደናገር የብሉን። ኣብ ምርጭኡ ከም ዝተጋገየ ክሓስብ የብሉን። እንታይ ደኣ፣ እቲ ኣብ ባይታ ዘሎ ነገር ናብቲ ንሱ ዝሓልሞ ዘሎ ዘብጽሖ መንገዲ እዩ፣ መስርሕ እዩ። እቶም ክልተ ናብ ሓደ ይመጹ ክንብል ከለና፣ ብመንፈስ ሓደ ክኾኑ፣ ሓደ እምነት መንፈስ ክህልዎም ከሎ፣ ክልቲኣቶም ብመንፈስ ሓደ ኮይኖም ኣለዉ። ብስጋ ሓደ ኮይኖም ንብሎም፣ እታ መዓልቲ መርዓ። ስለዚ እታ ቤተ ክርስቲያን፣ እቲ ካህን ካብዛ መዓልቲ እዚኣ ሕጋውያን ሰብ ኪዳን እዮም ምስ በለ፣ ብስጋ ሓደ ይኾኑ። ነፍሲ ግን መስርሕ እዩ። ነፍሲ ብሓደ መዓልቲ ሓደ ኣይትኸውንን ኢኻ። ብመንፈስን ብስጋን ሓደ ምዃን እኳ እንተበልና፣ ነፍሲ ግን መስርሕ እዩ። ስለዚ ካብ ግዜ ናብ ግዜ ክልቴና ናብ ሓደ ህይወት እናተሰራሕና ኢና ንኸይድ። ስለዚ እንታይ ኢና ክንርዳእ ደልየ ዘለኹ እንታይ እዩ? ኣብ ሓዳር ክቕድም ዘለዎ ረብሓ ዘይኮነስ ዓላማ እዩ። ዓላማ ሓዳር ክንብል ከለና፣ እግዚኣብሔር ሓዳር ክገብር ከሎ፣ ሰብኣይን ሰበይትን ኢሉ እግዚኣብሔር ነዚ ኪዳን እዚ ክምስርቶ ከሎ፣ ወይ ከዓ ነዚ መውስቦ እዚ እግዚኣብሔር ክገብሮ ከሎ፣ እቲ ዋና ዓላማ ሓሳብ ኣምላኽ እንታይ እዩ? ስለዚ ከምቲ ቃል እግዚኣብሔር ዝብለና፣ ሰብኣይ ምስሊ ክርስቶስ፣ ሰበይቲ ምስሊ ቤተ ክርስቲያን። ስለዚ እቲ ናይ ክርስቶስ ህይወትን እቲ ናይ ቤተ ክርስቲያን ስእልን ኣብ ህይወት ሓዳር እግዚኣብሔር ክሪኦ ይደሊ። እዚ ህይወት እዚ ከንጸባርቆ ይደሊ። ስለዚ እዚ እቲ መሰረቱ ጽላሎት ናይቲ ሕጂ ብስጋ ንነብሮ ዘለና፣ እግዚኣብሔር ግና ኣብ ውሽጢ ሓዳር ዘቐመጦ መንፈሳዊ ነገር ኣሎ። ስለዚ ጳውሎስ እንሆ ሚስጥር እዛረብ ኣለኹ ኢሉ። ናይ ሰብኣይን ሰበይትን ጉዳይ፣ ናይ ሓዳር ጉዳይ ኣብ ውሽጢ ሚስጥር ኣለዎ። እንታይ እቲ ሚስጥር? መንፈሳዊ ሚስጥር ኣለዎ። ናይ ክርስቶስን ናይ ቤተ ክርስቲያን ህይወት ኣሎ። መንፈሳዊ ዓለም እግዚኣብሔር ካብ ላዕሊ ክሪኦ ከሎ ነዚ ዘቐመጦ ስእሊ ኣሎ። ስለዚ መጀመርታ እዚ ዓላማ እዚ ተረዲእና ክንመጽእ ኣለና። እታ ካልኣይቲ ረብሓታት ናይ ሓዳር እንብሎም ዘለና፣ ሰብ ኣብ ሓዳር ምስ መጸ ዝርብሖ ነገር ኣሎ። ውላድ ሓደ ረብሓ እዩ። ኣብ ቤት ስርዓት ዘለዎ ህይወት ክመርሕ ሓደ እዩ። ኣብ ርእሲኡ ድማ እቲ ቅድሚ ሓዳር ዘይነበሮ ህይወት ዝረኽቦ፣ ኣብ ሓዳር ምስ መጸ ዝረኽቦ ሓጎስ ኣሎ። ገለ ገለ ሰብ ንምንታይ ትምርዖ ኣለኻ እንትብሎ፣ ኖ፣ ኣነ ቆልዓ ምውላድ ስለ ትፈቱ፣ ንእግሪ መንገደይ ቆልዓ እንዳማተይ ሟ እንዳበልኩ ስለ ዝኸይድ፣ እንድሕር ደኣ ተመሊኣ ክትወልደለያ። እቲ ብጣዕሚ እዚ ሕጂ ትካል መፍረ ሰብ ዲኻ ክትከፍት ደሊኻ? ንመፍረ ትኾነካ ሰብ ክትደሊ። ስለዚ ረብሓ እዩ እምበር ዓላማ ኣይተረድኦን። ስለዚ ነዛ ሰበይቲ ደልያ ውለዲ ጥራይ እዩ። መዓስ ክትወልዲ፣ መዓስ ክትወልድለይ ዓይነት እዩ። እንድሕር ቤት ምግቢ ምብላዕ ኣሰልቺካ እሞ ኣብ ገዛ ኣቲኻ ፈፈትፊታ ትህበካ እንተኾይነት፣ ንዓኻ ሓዳር ኣየድልየካን እዩ። ንዓኻ ተድልየካ ንፍዕቲ ኮኮ ጸጸቢሓ ፈፈትፊታ ተዳልወልካ ሰበይቲ እያ ተድልየካ። እቶም ንረኽቦም ረብሓታት ምስ ኣተናዮም ካልኣዊ እዩ። ቀዳማይ ግና እቲ መንፈስ ማለተይ እቲ ዓላምኡ ክርድኣና ክእል ኣለዎ። እቲ ሓሳብ ኣምላኽ ኣብ መርዓ ዘሎ ካብኡ ሓሊፉ ድማ ናይ ሓቂ ናይ ሓጎስካን ናይ ጸገምካን ተኻፋሊት እትኸውን ብጸይቲ ረኺብካ ኣለኻ። ንሳ ድማ ከምኡ። ስለዚ እቲ ህይወት ብሓባር ከስተማቕርዎ እዚ ምዃኑ ሓዳር ክርድኣና ኣለዎ። ስለዚ እቲ ዓላማ ከይተረድኡ ኣብ ረብሓ ዝኣተዉ ሰባት ረብሓ፣ እቲ ናይ ረብሓ ሓዳር ኣብቲ ሓዳር ምስ ኣተዎም ግጭት ይበዝሕ። ሕልመይ ካልእ እዩ ነይሩ፣ ኣብ ባይታ ዝነብሮ ዘለኹ ግን ካልእ እዩ። ስለዚ ኣብ ምርጫይ ተጋግየ ኣብ ምባል ንድሕሪት ርእሶም ክወቕሱ ትርኢ። ኖ፣ ኖ። ሓዳር ኣብ ምርጫኻ ትጋገየ ጥራይ ኣይኮነን፣ ግድን ኣለዎ። ክልቴኻ ናብ ሓደ ህይወት እናተሰርሓኻ እትኸዶ ህይወት እዩ። ብፍላይ ናብ ሓዳር ዝመፁ ቀዳሞት ክፈልጥዎ ዘለዎም እዚ መስርሕ ምዃኑ፣ ብነፍሲ ሓደ ምዃን እናተሰርሓኻ እትኸደሉ ህይወት እዩ። እዚኣ ይመስለኒ። ብጣዕሚ ዝገርም ኣባህላ ኢኻ ኢልካዮ። ግን ምናልባት እዚኣ እንተሓተትኩ ደስ ይብለኒ። ጌጋ ከምርጫ ኣይህሉን ዶ ይኸውን? ክስራሕ ዘይክእል ከ ኣሎ ዶ? ኦኬ፣ ጽቡቕ። ሰብ ኣብ ምርጭኡ እውን ክጋገ ክእል ይኸውን። ሰብ ንሓዳር ንዕኡ እትኾኖ ብቕዕቲ ብጸይቲ ወይ ከዓ ብቑዕ ብጻይ ክትረክብ እቶም መዐቀኒታት እንታይ እዮም? ኣርባዕተ መዐቀኒ ኣለዎ ይብል ኣነ። ናይ ገለገለ ሰብ መዐቀኒ ቀዳማይ ኣብ ሓዳር መዐቀኒ ዝኣትዎ መልክዕ ይብል። ሕጂ ክትምርዖ ዲኻ ተሊኻ? ኣብነት ቀያሕ ጓል ተንስተይቲ ይብለካ ሕጂ እንጂ ጸላም ጓል ተንስተይቲ እየ ትፈቱ ወይ ከዓ ጸሊም ወዲ ተባዕታይ እየ ትፈቱ ክብለካ ክእል። ገለገለ ሰብ ድማ መንፈሳውነታ እዩ ዘገድሰኒ። ጸላይት ክትከውን ኣለዋ፣ ትንበ ክትከውን ኣለዋ፣ ዘማሪት ክትከውን ኣለዋ። ስለዚ ተራ ምእማን ኣብ ቤተክርስትያን ክትከውን የብላን። ስለዚ መንፈሳውነት ቀዳማይ መዐቀኒ ገይሩ ይወስዶ። ሳልሳይ ድማ ገለገለ ሰብ ድማ ጠባይ። ኣነ ጠባይ ዘለዋ፣ ምኽንያቱ ህድእ ዝበለት፣ እቲ ትኽክለኛ ባህሪያ ዝተሰርሐ ሰብ ክትከውን ኣለዋ ብምባል ይመጽእ ማለት እዩ። መንፈሳውነትን ጠባይን ፍልልይ ኣለዎ። መንፈሳዊት ኮይና ማለት ጠባያ ብኹሉ ሸነኽሲ ምሉእ ኮይና ማለት ኣይኮነን። እቲ ናይ ባህሪ ነገር ካልእ እዩ። መንፈሳውነትና እግዚኣብሔር ዝጸረና እዩ። ብጠባይና ግና ሰብ እዩ ዝጸረና። ስለዚ መንፈሳውነትና ተቐቢልና ብጠባይና ግን ግድነት ክንጸሮ ኣለና። ስለዚ ጠባይ ምስ ሰብ ዘንብረካ፣ ጠባይ ምስ ሰብ ዘላግበካ። ስለዚ እዘን ኣርባዕተ ነገራት ክጠቕሰልካ፣ መልክዕ፣ ጠባይ፣ ኣእምሮ፣ እዚ ድማ ኣተሓሳስብኣ፣ ናይ ምርድኣ፣ ሰፊሕ ምርዳእ፣ ሰፊሕ ምስትውዓል፣ ኣጠማምታ ዘለዋ ኣእምሮ ንብሎ፣ ትሰምዕ፣ ዝመሃር ልቢ ይሃልዋ። እሱ ድማ ከምኡ ዓይነት ሰብ ይሃልዎ፣ ክሰምዕ ዝኽእል፣ ክቕበል ዝኽእል፣ ክመሃር ዝኽእል ልቢ ይሃልዎ ብምባል እዚ ከነብሎ ንኽእል ኢና። ራብዓይ ድማ እንታይ ኢና ንብሎ ዘለና? መንፈሳውነት። ስለዚ እዞም ኣርባዕተ ነገራት እዮም መብዛሕቶም ኣብ ሓዳር መዐቀኒ እንብሎም። ስለዚ ኣብዚ ምርጫ እዚ ክጋገ ይኽእል እዩ ሰብ። ጥራይ ኣብ ልቡ ሰብ ፍቕሪ ሓዲርዎ ጎፍ ኢልዎ ኣብ መርዓ ዝኣቱ ሰብ ኣሎ ንኣብነት። እዚ ክራይቴርያ እዚ የለዎም። ስለዚ ምናልባሽ በዚ መዐቀኒ እዚ ሰብ እዚ ጌጋ ክንብሎ ንኽእል ኢና። ግን ሓደ ነገር ኣነ ዘስተውዕሎ ነገር ኣለኒ። ኣብ ጌጋ ናትና ኣትዩ እግዚኣብሔር ናብ ጽቡቕ መንገዲ ዝመርሓና። ኣብነት ኣብርሃም ጌጋ መንገዲ ኣትዩ፣ ኣብ ኣጋር ኣትዩ፣ ክኣትዎ ዘይነበሮ። ግን ይእቶ ደኣ እምበር እግዚኣብሔር ግና ኢድካ ኢኻ ዘርኣኻ ዕጸዳ ኣይበሎን። ኣብርሃም እስማኤል እውን እንተኾነ ክባርኾ እዩ ንዑ እውን። ስለዚ ኣብቲ ጉጉይ ምርጫ ኣብርሃም ኣትዩ እግዚኣብሔር ከቕንዓሉ ከሎ ንርኢ። ስለዚ ኩሉ ሻዕሲ ኣብ ምርጫና ኢና ተጋጊና፣ ሓንሳእ ተጋግየ እናበልና ገዛ ርእስና ክንኩንን፣ ዋላ እንተተጋገና እግዚኣብሔር ኣብ ጉጉይ መንገድና ኣትዩ የቕንዓልና እዩ። ድኻምና ይጸውር እዩ። ኣብ ሓዳር ዘይኣተው ቅድሚ ምእታዎም ክሓስብሉ፣ እቶም ኣብ ሓዳር ዝሽገር ዘሎ ሰብ ኣብ ሓዳሩ ክጥዕሞ ምእንቲ እንታይ ጸገምና ኮይኑ ትርእዮ? እቲ ዓበይቲ ዓበይቲ ጸገም ሲ እንታይ እንታይን ትርኢ ኣለኻ? ኣብ ውሽጢ ክልተ ቃላት እየን፣ እተን ቃል ማሕላ፣ እተን ቃል ኪዳን። እታ ሓንቲ ከፍቅር ከም ዘለዎ፣ ንኹሉ ሻዕ ከፍቅር ከም ዘሎ እዩ። እታ ካልኣይቲ ኸኣ ንርኢ ከለና ድማ ብሸነኽ እታ ሰበይቲ ድማ ንኹሉ ሻዕ ክትእዘዝ ከም ዘለዋ። ሕጂ እዚ ምእዛዝን እዚ ምፍቃርን ሓደ ቅድመ ኩነት የብሉን። እዚ እንተገይሩ ኣነ ክእዘዞ ኣይኮነን። እሳ ናታ ኣሳይመንት ጥራይ ክትገብር ኣለዋ። ንሱ የፍቅራ ኣየፍቅራ ናቱ ዕዮ ንዕኡ እዩ። ናታ ዕዮ ዝተዋሃበት ናታ ዕዮ ጥራይ ክትፍጽም ኣለዋ። ኦኬ፣ እሞ ፍቕሪ ወዲልኒ ከሎ ከመይ ገይረ ክእዘዞ? ምኽንያቱ ስለ ዘፍቀረኪ ኣይኮነን። ምኽንያቱ ነቲ ምእዛዝ ቅድመ ኩነት ንሰርሓሉ ነገር የለን። ክእዘዝ ጥራይ፣ ንሱ ድማ ናይ ገዛእ ርእሱ ዕዮ ክፈልጥ ኣለዎ። ከምዚ እንተዘይኮይና፣ እንተዘይተኣዘዘትኒ፣ ዝበልኳ እንተዘይገበረት፣ እሞ ኣነ ካብኣ ዝደልዮ ነገር እንተዘይረኺበ ድማ ፍቕረይ ሙሉእ ክህባ ኣይክእልን እየ ዝብል፣ እሱ እውን ንፍቕሪ ቅድመ ኩነት ክሰርዕ የብሉን። ነዘን ክልተ ቃላት ግና፣ ነዘን ምፍቃርን ምእዛዝን ዝበሃላ ዘለዋ ግና፣ ነዚኣተን መሰረት ተትሕዘን ሓንቲ ጸጋ ኣላ፣ ሓንቲ ጸጋ ኣላ። ጳውሎስ ንኤፌሶን 5ይ ምዕራፍ ምዝራቡ፣ ነዞም ክልተ ምእዛዝን ምፍቃርን ቅድሚ ምባላን ሓንቲ ዓባይ ነገር ዝተዛረባ ቃል ኣሎ። እሳ ድማ እንታይ እያ? ንሓድሕድኩም ብፍርሃት እግዚኣብሔር ንበሩ ትብል። ኤፌሶን 5:27 ኣቢላ እንተዘይተጋጊ፣ ጥቕሲ እንተዘይጋጊ፣ እንታይ እዩ ዝብለና ዘሎ? ንሓድሕድኩም ብፍርሃት እግዚኣብሔር ንበሩ። ኣብ ቤት ፍርሃት እንተዘየለ፣ ሰብኣይ ከተፍቅር ኣለኻ ኢልናሲ ብሕጊ ኣፍቅራ ክንብሎ ኣይንኽእልን ኢና። ስኺ ክትእዘዚ ኣለኪ ክንብላ ኣይንኽእልን ኢና። ነዘን ክልተ ምእዛዝን ምፍቃርን ኣብ ቤት ህይወት ዝህልወን ምፍራህ እግዚኣብሔር ክህሉ ከሎ እዩ። ስለዚ ፍርሃት ኣምላኽ፣ ካብ ፍርሃት ኣምላኽ ተላዒልካ ኢኻ ንሰበይትኻ ተፍቅራ። ካብ ፍርሃት ኣምላኽ ተላዒላ እያ ንዓኻ ትእዘዘካ። እዚ ፍርሃት ኣምላኽ እዚ እንተጎዲሉ ትርጉም የብሉን። ፍርሃት ኣምላኽ ዘለዎ ህይወት ድማ ኩሉ ሻዕ ኣብታ ኪዳን፣ ፍርሃትካ ንኣምላኽ እዩ። ማንም እንተዘይረኣየኒ፣ ኣቦኣ እንተዘይረኣየኒ፣ ሓዋ እንተዘይረኣየኒ፣ ኣሕዋት እንተዘይፈለጡ፣ ቤተክርስትያን እንተዘይፈለጡ፣ ኣብ ቤት ክትነብር ከለኻ ከም ሓብትኻ ከተኽብራ። ማንም ዝርእየካ ዘየለ ፍርሃት ኣምላኽ ተገዲድካ ኣብ ቤት ክትጓስያ ኣለካ። ንሳ ድማ ንዓኻ ኣሕዋቱ ከይሰምዑኒ፣ ኣዲኡ ከይትፈልጠኒ፣ ኣሕዋቱ ከይፈልጡ፣ ጎረባብቲ ከይፈልጡ፣ ኣሕዋት ከይፈልጡ ብዝበሃል ነገር ክኾን የብሉን። እንታይ ክብለካ? እታ ፍርሃት ኣምላኽ፣ ሓደ ነገር ክርእየካ፣ ፍርሃት ኣምላኽ ዘለዎ ሰብ ኩሉ ሻዕ ሰማይ ዝርኢ። ዋ፣ ኣምላኽ ርእየኒ ኣሎ፣ ኣምላኽ እንታይ ይብለኒ ኣሎ እዩ ዝብል። ፍርሃት ኣምላኽ ዘይብሉ ሰብ ደፍርሆ ክልተ ነገር እየን። ካሜራ ኣላ ዶ? ፖሊስ ኣሎ ዶ? ስለዚ ፍርሃት ኣምላኽ ዘይብሉ ካሜራን ፖሊስን ይፈርህ፣ ወይ ከዓ ሰብ ከዓ ፈርህ። ፍርሃት ኣምላኽ ዘለዎ ግን ፖሊስ ኣይፈርህ፣ ካሜራ ኣይፈርህ፣ ሰብ ኣይከነን፣ ሰማይ ዝፈርህ። ስለዚ ፍርሃት ኣምላኽ ትበሃል መሰረታዊት እያ፣ ዳኒ ሓወይ። ብዙሕ ሳዕ እታ ቤት ክትባላሾ ከላ፣ ስለዚ መንፈሳዊ ነገር ተባላሹ ኣሎ። መንፈሳዊ ነገር ተሳሒቱ ኣሎ። ስለዚ ምጥዓይ ዘድልየና ቀዳምነት ናብታ ፍርሃት ኣምላኽ ኢና ክንምለስ ዘለና። እቲ ካልኣይ ድማ ኣብዚ ሕጂ ዝሪኦ ዝስተውዕሎ ዘለኹ መብዛሕቱ ኣብ ሓዳር ሰብኣይን ሰበይትን ንነዊሕ ግዜ ክረሓቑ የብሎምን። እቲ ሕራይ ናይ እንጀራ ነገር ኮይንዎም ብኡ ቢልካ ግና እናቐጸልካ እናቐጸልካ እሞ እቲ ቀዳምነት ኣብ ሓዳር ዘገድስ ገንዘብ እዩ። ስለዚ ንገንዘብ ግዜ ብምሃብ ንሓዳርካ ግዜ ዘይምሃብ፣ ስለዚ ንሓዳርካ በቲ ሓደ ወገን እናጎዳእካ ኢኻ ትኸይድ። ምክንያቱ ካብ ዓይኒ ዝገለለ ካብ ልቢ ገለለ። ንሓደ ነገር ካብ ልብኻ ክትርሕቆ እንተደሊኻ ካብ ዓይንኻ ርሕቆ። ካብ ዓይንኻ እናርሓቐ እናርሓቐ ክመጽእ ከሎ ኣብ ልብኻ እንዳሃሰሰ እንዳሃሰሰ ክመጽእ እዩ። ስለዚ ግድነት ኮይንና እሞ ነቲ ንዕዮ ዘጥፋእናዮ ናይ ደቅና ግዜ፣ ናይ ሰበይትና ግዜ ወይ ድማ ብሸነኽ ክልቲኡ ማለት እዩ። እዚ ግዜ እዚ ከጥፍእ ከሎ በየናይ መንገዲ ንኽሕሶ? ኣነ ኣብ በረኻይ ዝገጥመኒ ዘሎ እንጀራ ከምጽእ፣ ገንዘብ ከምጽእ፣ ነዚ ሓዳር እዚ ህይወት ክህብ ክብል እኮ እየ። ኣነ ኣብ ሜዳ፣ ኣብ በረኻ እኮ ቃለስ እየ ዘለኹ፣ ጎየ ዘለኹ፣ ዘይትርድእለይ እንታይ ብምባል ጌጋ ምርዳእ ዝርዳእ ሰብኣይ ኣሎ። ሰበይቲ ኣብ ቤት ምስ ውላድ ትሕልፎ እትሓልፎ ቻለንጅ፣ ናይ ቤት ክትኣሊ፣ ናይ ኣቦን ናይ ኣደን ሓላፍነት ተሰኪማ ኣብ ቤት ክትኣሊ ከላ ወፅዓ እንተዘይተረድኣላ ይሃስያ ኣሎ። ስለዚ ብርግፅ እንጀራ ከምፅእ ገንዘብ ከምፅእ እኳ ኣብ ደገ ይደክም እንተሎ፣ ግን ኣብ ገዛ እውን ወፅዓ ክርድኣላ ክእል ኣለዎ። ናይ ኣቦን ናይ ኣደን፣ ምክንያቱ ክልተ ሓላፍነት ተሰኪማ እያ። እና እዚኣ ሓደ ነገር ክርሕቕ የብሉን። ኣብዛ መፅሓፈይ ፅሒፈያ ዘለኹ ባህላዊ ሓዳር፣ ዘመናዊ ሓዳር፣ ሳልሳይ ከዓ መፅሓፍ ቅዱሳዊ ሓዳር። እዚ ገለገለ ሰባት ኣነ ባህላዊ ሓዳር ኣይደልን እየ፣ ከምዚ ናይ በዓል ኣደይ ከምዚ ናይ በዓል ኣቦይ ብፍፁም ኣባይ ኣይድገምን እዩ። በዓል ኣቦይ በዓል ኣደይሲ ኣቦይ ነደይሲ ሓደ መዓልቲ እኳ ሒዝዋ ወፂኡ ይፈልጥን። ስለዚ ሲ ኩሉ ሻዕ ሰራሕተኛ ናይ ኣቦይ ኣነ ከምኡ ኹን ከም ናይ ኣቦይን ኣደይን። ስለዚ እዚ ባህላዊ ብምባል እዚ ኣነ ይቅበሎን እዩ ዝብል ብርግፅ እዩ። ኣብ ኣተሓዛ ካብ ወለድና ምንም ኣፍልጦ ስለ ዘይብሎም፣ እቲ ሰብኣይ ጥራይ ዝፈልጣ ንሱ ወፊርካ ኣቱ ከም ዘሎ እዩ። ናይታ ሰበይቲ ግን ኩሉ ሻዕ ግዝእትን እሞ ከዓ ንሰብኣያ ክትግዛእ ክትኽብር ከም ዘለዋ፣ በቃ ናይ ቤት ሰራሕተኛ ምዃና እምበር ካልእ ኣይትፈልጥን እያ። ክትወልድን ደቂ ከተዕብን እዚ እንተዘይኮኑ ካልእ ጅንታ እዩ። ብማዕረ እታ ኣደ እውን ከምቲ ንሰብኣይ ክብሪ ዘለዎ ናታ ቫልዩ እውን ክርዳእ። ስለዚ ካብ ዝተለዓለ ባህላዊ ሓዳር ብምባል ብዙሓት ደቂ ኣንስትዮ ይመርፀኒ። እቲ ካልኣይ ከዓ ዘመናዊ ሓዳር ከዓ ዝበሃል ኣሎ። ዘመናዊ ሓዳር ከዓ ጀጁባና ኣካውንት ናትካ ኣለካ፣ ኣነ ኣካውንተይ ናተይ ከዓ ኣለኒ። ስለዚ ንስኻ ብትደልዮ ግዜ ኣነ ከዓ፣ ንስኻ ትራቨል ክትገብር ኣነ ከዓ ትራቨል ክገብር ክኽእል ኣለኒ። ስለዚ ናትካ መኪና ድማ ከምታ ናተይ መኪና ድማ ክትንእስ የብልናን። ስለዚ ኣብቲ ሓዳር ኩሉ ብማዕረ ክንካፈሎ ኣለና። ፅቡቕ እንድዩ። ሃበኒ ካብ ምባል ሰበይቲ፣ ኦኬ፣ እቲ ዘድልያ ነገር ኣብ ኣካውንት ናታ ተገይሩ፣ ሰብኣይ በፍልጦ፣ ሰበይቲ ኸዓ ናይ ሰብኣይ ድማ ብኣፍልጦ ክልቴኻ ክኸውን ነቲ ሓዳር ብዝጥዕም መንገዲ ማለት እዩ። ግን ኣብ ቤት ከለና ጅባና እንድሕር ፈላሊና፣ ኣብ ቤት ከለና ንሕና መመንገድና እንተፈላሊና፣ ስለዚ እዚ እውን ነቲ ሓዳር ክጎድኦ ክሃስዮ ይኽእል። ግልጽነት ክህልዎ ኣሎ ኣብቲ ሓዳር። ሰበይቲ ካብ ሰብኣይ ተሓቢኣ ሱዳን ዘሎ ሓዋ፣ ኡጋንዳ ዘሎ ሓዋ፣ ገለን ዘሎ እሞ ከካብ ተስቢዛ ሰብኣይ ይፈልጥ እዩ። እዚ ቢሉ ሰብኣይ ድማ ካብ ሰበይቲ ሓቢኡ ድማ እሞ ኸ ሱዳን ዘሎ እንዘበለ ክልቲኣቶም ናይቲ ሓዳር ሰረቕቲ ኮይኖም ነብሩ። ክልቴና ተሰማሚዕና ሓውኺ ዶ ንረኣዮ፣ ክልቴና ተሰማሚዕና ሓውኻ ዶ ንርዳኣዮ። እዚ ንባዕሉ ናይ ሓዳርካ ስርቂ ይመስለኒ። ኣነ ዳኒ ሓወይ ስኻ ትብል። ሶሪ፣ ንስኻ ትብል። ብጣዕሚ ሓደ ካብቲ ምሳኻ ምዕላል ድፈትዎ ሓደ ቁም ነገር መሊኡ እዩ። ድሓር መስሓቅ ድማ መሊኡ እዩ፣ ዋዛ መሊኡ እዩ። ምናልባት ቀፂላ ዘላ ሕቶ ብዛዕባ ፍትሕ ክንተንዛረብ፣ እንታይ እዩ መሰረት ናይ ፍትሕ? ምንጪ ናይ ፍትሕ ዝኸውን ዘሎ እንታይ እዩ? ኣነ ኣብ መፅሓፈይ ሰለስተ ምኽንያት ኢለና ኣለኹ። ሓንቲ፣ እቲ ኣብ መንጎ ሓዳር ቃል እግዚኣብሔር ከም ዝብሎ ሰብኣይ ኣቦን ኣዲኡን ይሓድግ፣ ኣብ ሰበይቲ ለግብ፣ ሰበይቲ ከዓ ኣቦኣን ኣዲኣን ትሓድግ፣ ኣብ ሰብኣይ ትለግብ። እጂ ክልቲኣቶም ሓደ ገዲፎምዎ ዝመፁ መስመር ኣሎ። ናብ ሓደ ሓድሽ መስመር እዮም ኣትዮም ዘለዉ። እቲ ኣቦን ኣዲኡን ይሓድግ ዝብል ግና ከይሓደገ ናብቲ ሓዳር ይኣቱ። እቲ ሓደ ክብተኽ ዘለዎ ላይን፣ እሳ ድማ ከይተበትከት ክልቲኣቶም። ስለዚ ሓደ ክቆርፅዎ ዝግብኦም፣ ማለተይ ቆርፆ ክብለካ ከለኹ ፍጹም ስድራ ቤትካ ተባእስ ኣይኮነን። ኣብ ሓዳርካ ግን ቀዳማይ ናይ ሓዳርካ ብቐዳምነት ናብ ሓደ ኣካል ትመፅእ ዘለኻ ሰብኣይካ ድዩ ሰበይትኻ እዩ። ስለዚ ስድራ ቤት ካልኣይ ደረጃ ሕዙ፣ ስድራ ቤታ ካልኣይ ደረጃ ሕዙ። ኣደ ብማዕዶ ኮይና ከመይ ኣሎ ሰብኣይ ከመይ ኣሎ ሓዳር እንዳበለትሲ፣ ስለዚ ሕቡእ ኢንፎርሜሽን እናረኸበት ከመይ ኣላ እዛ ጓለይ ኢላ ብዛዕባ ጓላ ጥራይ እንተተገዲሱ፣ እሱ ከዓ ኣሕዋቱ ከመይ ኣላ እዛ ሰበይቲ ትከናኸነካ ዶላ ተኣልየካ ዶላ ኢልካ ኣሕዋቱ ድማ በቲ እናሰምዓ፣ ስለዚ ነቲ ሓዳር፣ ብፍላይ እዚ ናይ ሓዳርካ ምስጢር ናይ በዓልቲ ቤትካ ድኻም ወይ ከዓ ናይ ቤትካ ድኻም ምስ ሓፍትኻ ምስ ኣሕዋትካ ክትዕልለሉ ከለኻ፣ ከምኡ ድማ ንሳ ክትዕልለሉ ከላ፣ ስለዚ መን እዩ እሱ መን እያ ንሳ? ስለዚ እቲ ሓደ እንታይ እዩ? ንክልቲኦም ብሓደ ኣካል ዝርኢ ኣይኮነን። ወገንነት ሕዞ። እንዳ ጓል ተኮይኖም ጓለይ ትብል፣ እንዳ ወዲ ኮይና ሓውና ወድና ይብሉ። ስለዚ ኣብ ሓዳር ምስ መፃና ንሕና ክልቲኦም ብሓደ ኢና ክንሓሊ ዘለና። ስለዚ ወደይ ጓልና ዝበሃል ዘይኮነስ ክንዛረብ ተኮይና ክንመክር ተኮይና እዚ ንዓኻትኩም ንክልቴኹም ዝሓይሽ ንክልቴኹም ዝጥዕም። እዚ ጓለይ ትውፃእ ኣላ ውፃእ ኣሎ እንተኢልና ቀዳም ኣፍረስቲ። ሕጂ እንታይ ኢና ንሪኣ ዘለና? እዚ ኣብ ሓዳር እዞም ክልተ ሰባት ናይ ደገ ኢድ ክኣቱ ከሎ እዚ ጠንቂ እዩ። መኸርቲ ኢና። ስለዚ ናይ ሓፍትኻ ሓዳር ናይ ሓውኻ ሓዳር ንስኻ ኣብ ድኻሞም ኣብ ጉድለቶም ኣቲኻ ትውስነሎም መን ኢኻ? ስለዚ እዚኣ ተቐዳመይቲ ጠንቂ ማለት እዩ። ክንመክር ፅቡቅ እዩ። ክንመክር ከለና ድማ ንክልቲኦም ብዝሓይሽ ንክልቲኦም ብዝጥዕም እምበር ነቲ ሓደ ወገን ሒዝካ ንትገብሮ ሓዳር ተፍርስ ኣላ። እታ ካልኣይቲ ድማ ምሕደራዊ ናይ ሓዳር ምሕደራ ማለት ምሕደራ ናይ ገንዘብ። እዚ ምሕደራ ገንዘብ ድማ እዚ ኣብ ሓዳር ከመይ ነጥፎ ነተን ዘለዋና ኣታዊታትና ብኸመይ ነማቃርሐን። እዚኣተን ድማ ንኣብነት ኣነን በዓልቲ ቤተይን ካባይ ንላዕሊ በዓልቲ ቤተይ ገንዘብ ተመሓድር። ስለዚ ቀጥታ ኩለን ገንዘብ የምፅእን በዓልቲ ቤተይ ድህባ። ስለዚ ተመሊሰ ካብኣ ድልምን። ምክንያቱ ኣብቲ ሓዳር ሞር ከተድምዕ ዝኽእል ንሳ እያ። ኣነ እንተሒዝየን ኣብ ውሽጢ ቁሩብ መዓልታት በታቲና ከጥፈኒ። ስለዚ ተመሊሰ ካብኣ ክልምን ኩለን ተን ደሞ ዘይትፈልጠን እያ እንክየ ድብለን። ሓርሳ ተመሓድረን ማለት እዩ። ካብኡ ሓሊፉ እውን ክልቴና ከለና ወድና ምስ መፀ እውን ሕጂ ወድና እውን ወደይ ኣነ እውን ሕጂ ሞር ካባይ ንላዕሊ ከዓ ወደይ ከዓ ኩለን ደሞዘይ ወደይ ይትፈልጠን ኩለን ሲ ዝወስደን እሲ ንደለን። ምክንያቱ ኣብዚኣ ገንዘብ ምሕደራ ኣብ ዝምልከት ንዓይ ተቐዳሚት ዘላ ከምዛ ናይ ሊጎረ ኩዕሶ ተቐሪባትካ ፀንሓትካ ወወቂዐ ትኸድ። ስለዚ እዚ ድማ ሰብኣይን ሰበይትን መን ይሓይሽ መን ይበልፅ ብምባል። ስለዚ ኣነ ሰብኣይ ርእሲ እንዳበለ ርእሲ ሰብ ዝሕምም እንተኮይኑ እዚ ትኽክል ኣይኮነን ማለት እዩ። ስለዚ ናይ ሕሙም ርእሲ ከም ዘሎ ርዳኣና ኣሎ ማለት እዩ። ኣብዚ ሕጂ ርእሲ ምዃንካ ተወሲዱ ማለት ኣይኮነን። ባይዘወይ ክንፈልጦ ዘለና ንሰብኣይ ምስትውዓል እዩ ተዋሂቦ፣ ንሰበይቲ ጥበብ እዩ ተዋሂቧ። ጥበብ ንሰበይቲ ተዋሂቦ። እታ ደጊ ሰበይቲ እንተሪኢኻ ብጥበባ እያ። ምሳሌ 31። ሰብኣይ ግና ጴጥሮስ ኢልዎ ዘሎ ምስ ኣንስትኹም ብኣእምሮ ብምስትውዓል ንበሩ። ስለዚ ንሰብኣይ ምስትውዓል ክወሃቦ ከሎ ንሰበይቲ ጥበብ እያ ተዋሂባ። ጥበብን ምስትውዓልን ከዓ እየን ክልቲኣተን ቤት ሰርሓ። ቤት ሳላ ጥበብ እንታይ ኢልዋ ሲ ትህነፅ ኢልዋ። ምስትውዓል ድማ ትጸንዕ። ሳላ ምስትውዓል ድማ ትጸንዕ። ስለዚ እግዚኣብሔር ንምድሪ ብጥበቡ ሰረታ ብምስትውዓል ድማ ኣጽንዓ። ጥበብን ምስትውዓልን ናይ ሓንቲ ሳንቲም ክልተ ገጽ እየን። ስለዚ ጥበብ ኣየድልየንን እዩ፣ ምስትውዓል ኩሉ ኣለኒ እንተኢልና ተጠቃሚ ናይቲ ሓደ ጸጋ ምዃንና እናፈረሰና ቤት ይኸውን። እታ ሳልሰይቲ ድማ ናይ ሰብኣይን ሰበይትን ናይ ዓራት ዘይምጥዓም እዚኣ ሰለስተ ማለት ሰብኣይን ሰበይትን ብመውስቦ እሞ ከዓ ብሓደ ክነብሩ እግዚኣብሔር ከም ሰብኣይን ሰበይትን ብሓደ ክነብሩ እዚ እቲ ናይ ጾታዊ ርክብ ዝምልከት ነገር እዚ ድማ ቅዱስ ናይ ኣምላኽ ሓሳብ ከም ምዃኑ ክርድኡ ክእል ኣለዎ። ማለት ብዙሓት ሰባት እዮም ኣብ መውስቦ ምስ ኣተወ በዓል ኪዳና እሞ በዓል ሓዳራ ክነሳ ምስ ሰብኣያ ብምድቃስ፣ ስለዚ ኣብ ገለገለ ከም በደል ከም ሓጢኣት ወይ ከም ዘይግባእ ነገር እናተሰምዖም ሲ ብዙሓት በዚ መንገዲ ዝሽገሩ ሰባት ኣለዉ። እና እዚ እውን ክፈልጥዎ ክኽእሉ ከም ዘለዎም። ምክንያቱ መፅሓፍ ቅዱስ ሰብኣይ ኣብ ገዛ ርእሱ ኣይመልኽን እዩ እሞ ገዛ ሰበይቲ እዩ። ስለዚ ሰበይቱ ከዓ ዝግባኣ ትግበረሉ። ሰብኣይ ድማ ንሰበይቱ ከምኡ ድማ ኣብ ገዛ ርእሳ ኣይትመልኽን እያ። ስለዚ እዚ ክልቲኡ እውን ክርዳኣና ክእል ኣለዎ። እቲ ሓደ ብሸነኽ ሰብኣይ እውን ኩሉ ሻዕ ናይ ዓራት ጉዳይ ሰበይተይ ኩሉ ሻዕ ኣቬይለብል ክትኮን ኣለዋ ክብል የብሉን። እዚ ሓደ እውን ክርድኦ ከም ዘለዎ ነገር ናይ ኣእምሮ ምድላው ከም ዘድልዮን ክፈልጥ ከም ዘለዎ፣ ንሳ ድማ ብኸምኡ ድማ ኣብ ጥዕንኦም ኣብ ሓሳቦም፣ ስለዚ ነዚ ድማ ብትኽክል ክርድእዎ ክእሉ ከም ዘለዎም። በዚ ምኽንያት እዚ ሰበይተይ ኣይዓገበትንን ብምባል ኣብ ሓጢኣትን ኣብ ዝሙትን ኣብ ውድቀትን ወይ ካልእ ኣብ ምሕሳብ ዝኣትዉ ደቂ ተባዕትዮን ውሕዳት ኣይኮነን። ከምኡ እውን ጓል ተንስተይቲ እውን ብኸምኡ። ስለዚ ከም ሰበይቲ ኣነ ኸዓ ሰብኣይ ከም ዘድልየኒ፣ ከምቲ ቃል እግዚኣብሔር ዝብሎ ኣብ ገዛእ ርእሳ ክትመልኽ ኣይክእልን እያ ብምባል፣ ስለዚ ፍጥረት ሰብ ከም ዘይብላ ብምሕሳብ በዚ እውን ይባዳደሉ እዮም። እግዚኣብሔር ዝፈጠሮ መውስቦ ቅዱስ እዩ። ስለዚ ቅዱስ ርክብ ምዃኑ ክርድኦም ክኽእል ኣለዎ። ትእዛዝ ኣምላኽ እዩ፣ ስርዓት ኣምላኽ እዩ። ብኣእምሮ ጥራይ ክንፈትሖ ናይ ሓዳር ጸገም ንደሊ ደኣ እምበር፣ መንፈሳውነት እውን፣ መንፈሳዊ ጸልማት እውን፣ ብፍላይ ኣብ ዓራት ንዝግበር፣ ኣብ መውስቦ ንዝግበር እዚ ነገር እዚ ኣለሊኻ ክጽለየሉ ይግባእ እዩ። ወይ ድማ ብትኽክል ንፓስተሮም ከይዶም እዚ ሽግር ኣለና፣ እዚ ጸገም ኣለና፣ በዚ እንታይ ትረድኣና ምባል ሰናይ እዩ። ናዘን ሰለስተ ነገራት እዚኣተን ኣብዚ እታ ሓንቲ ቤተሰብ እዮም። ቤተሰብ፣ እታ ካልኣይቲ ድማ ገንዘብ። ምሕደራ ገንዘብ እዩ። ሳልሳይ ድማ ስለዚ ናይ ዓራት ዘይምጥዓም። እወ፣ ኣብዚኣ ድማ ሓደ ነገር ከተስተውዕላ ድሊ ኣለኹ። ሰብኣይ ክኣምና ኣለዎ ንሰበይቱ ከተመሓድር ከም ትኽእል፣ እቲ ገንዘብ ብኹሉ ሸነኽ እምነት ክሕድር ኣለዎ። ኣነ እንተሂበያ ኣመሓድርዮ ገንዘብ ኢለ እንተሂበያ ሲ፣ እሞ ከተጥፍኦ እያ ወይ ከተባላሽዋ እያ፣ ኣብ ዘይኮነ ነገር ከተጥፍኦ እያ ክብል የብሉን። እዚ ሲ እንታይ እያ ክብል ደልየ? ክኣምን ኣለዎ። ንሳ እውን ንሱ እንተኾይኑ ድማ ከመሓድሮ ይኽእል ኢላ እምነት ክትገብር ኣለዋ። እዚ ኣብ ገንዘብ ጥራይ ደይኮነ ኣብ ሓዳር ብኩሉ ሸነኽ ምትእምማን የድሊ። እናተጠራጠርካ፣ ኩሉ ሻዕ እናተጣማመትካ፣ ዘይምእማን ኣብ ሓዳር ምእታው ጎዳእ እዩ። ፓስተር ኣሮን ሓወይ፣ እዚ ዝበልካና ብዛዕባ ናይ ሓዳር ትምህርቲ ብጣዕሚ እዩ ደስ ይብል። ድሓር ብዛዕባ ኣልማዝ ትዛረብ ነርካ፣ ከመይ ጌርካ ካብ ተመሓድሮ ገንዘብኩም ከም ዝነበረ። ኣብ ቀረባ ግዜ ኣልማዝ ናብ ጎይታ ከይዳ እያ። ምናልባት ብዙሓት ሰባት ኣይፈልጡን ይኾኑ። ግን ምስ ደወልኩልካ ሽዑ ጀሚረ ኣቀባብላኻ ነቲ ጉዳይ ካብ መጠን ላዕሊ እዩ ገሪሙኒ። እቲ ትኽክል ናይ ክርስትና መገዲ ከዓ ከምኡ እዩ ክኸውን ደሎ። እስኪ ብዛዕባ እዚ ምእንቲ ሰብ ክጥቀም ብኸመይ ሓሊፍካዮ፣ ብኸመይ ክኢልካዮ፣ ንዓኻ ትብዓት ዝኾነካ፣ ጽንዓት ዝኾነካ ቃል ኣምላኽ እንታይ ነይሩ? እወ፣ ከም ዝበልካዮ፣ ናይ በዓልቲ ቤተይ ፍቕሪ፣ ናይ ሓቂ፣ ክገልጾ ይኸብደኒ። ካብቲ ሓዳርና ካብ ስረት ኣትሒዙ ብሓቂ ንሓዳራ ብዙሕ ዋጋ ዝኸፈለት፣ ንሓዳራ ጥራይ ደይኮነሲ ንዓይ እውን ንኣገልግሎተይ ሓይሊ ዝኾነትኒ፣ ኣብቲ ኩሉ ዝመጻናዮ መንገዲ ብርግጽ ንዓይ ዓንዲ ሕቆይ ኮይና እናደገፈት፣ ናብ ዕዮ ኣይትውከር፣ ዋላ ኣብቲ ምሕማማ እውን ሓሚማ ከላ ይገይሽ ነይሩ። ሓሚማ ከላ እውን ሲ ምኽንያት ከይከውን እቲ ዕዮ። ኣብዚ ኩሉ ናይ ሕማማ መንገዲ ሓደ መዓልቲ ከተጉረምርም ሰሚዐያ ኣይፈልጥን። ጸሊ ጥራይ እያ ክትብለኒ። ሓደ ሓደ ግዜ ዝገርመን ነገር፣ ተሃስያ ትወፅያ ኢለ ኣምቡላንስ ሒዝያ ከይድ ከለኹ፣ ኣብ ኣምቡላንስ ጎቲታ ኢደይ ተልዕለኒ እሞ፣ "እዚ ተጠቐመሉ፣ ጸሊ፣ ጸሊ" ትብለኒ። ብርግጽ ሕክምና እውን ክሕግዘኪ ይኽእል እዩ ብምባል እቲ ጸሎተይ እኳ ቦቱ እንተሃሎ፣ ሓደ ሓደ እዋን ግን ክሕግዛ እውን ይኽእል እዩ ብዝብል ነገር ማለት እዩ። ስለዚ እቲ ዝዓበየ እምነታ የገርመኒ። እሱ ድማ ኣጸናኒዕኒ፣ ኣበራቲዕኒ። እዚ ጅግና ሰብ ኣይብከየን እዩ፣ ጅግና ሰብ ኣይሕዘኖን እዩ። ሓቂ። ብክርስቶስ ዓላማኣ ኣብ ጉይኣ፣ ወዲኣ ኸይዳ። ስለዚ ኣነ ናብቲ ንሳ ዝኣትወቶ ክብሪ ቀዲማ፣ ናብቲ ኣነ ጽባሕ ጽበዮ ቀዲማትኒ ኣትያ። ብትኽክል ከ ቃል እግዚኣብሔር ከ ከምቲ ዘለዎ ሓቂ እዩ። እቶም ብየሱስ ደቀሱ ክትንስኦም ተስፋና ሓቂ እዩ። ስለዚ ቃል እግዚኣብሔር ብኸምዚ ዓይነት ልበይ፣ ስለዚ ኣብዚ ኩሉ ብኸምዚ ዓይነት ሓይሊ ልበይ ሒዝዎ፣ ኣብዚ ኩሉ መንገዲ ድማ ክንከይድ ከለና ድማ፣ ምስቲ ኩሉ ዝሓለፈቶ ከተጉረምርም እንተዝሪኣ፣ ከተማርር እንተዝሪኣ፣ ወይ ድማ፣ ኣብቲ ኩሉ ሻዕ ኣብ ዝኾነት ኮይና፣ ኣብ ዓራታ ደቂሳ ክሪኣ ከለኹ ንእሽተይ ፍሽኽታኣ ትህበኒ እሞ፣ በቃ እታ ፍሽኽታኣ ሲ ኣጸቢቑ ድማ ንልበይ የጸናንዓኒ። እና፣ ስለዚ እዚ ብህይወት ከላ ኣጸናኒዓትኒ። ኣብ መጨረሻ እውን፣ እቲ ትኸደሉ ግዜ መንፈስ ቅዱስ ምስ ተዛረበኒ፣ ሓደ መዓልቲ በይነይ ኣብ ገዛ ከይወጻእኹ ኮፍ ኢለ፣ ህይወተይ ንብሕጂ እንታይ እዩ ክመስል ጎይታ? ስለዚ ሓደ ቃል ኣጸናኒዕኒ። እታ ዘጸናንዐትኒ ቃል እንታይ ነይራ? እግዚኣብሔርሲ ንሙሴ እታ ዝኸደላ ግዜ መዓልቲሲ ሙሴ ኢልዎ፣ "ከነኣን ኣይክትኣቱን ኢኻ፣ ግን ኣብዚ ቦታ ኾንካ ግና ረእያ" ኢልዎ። ክሪኣ ከሎ ኣነሲ ሎማዓንቲ ንዝመውት ሰብ፣ ሎማዓንቲ ንዝመውት ሰብሲ ፍሩታ መኣዲ ወይ ቡፈ ኣዳሊኻሲ፣ በል እዚ ንዓኻ ተሓሲቡ ነይሩ፣ ስለዚ ግን እዚ ይኮነን እምበኣር ረእዮ ኣይትበልዖን ኢኻ እንተትብሎሲ፣ ምናልባሽ መቕጻዕቲ ምበልናዮም። እንታይ እሞ ዘይበልዖ፣ እንታይ እሞ ሎሚ ንዝኸይድ ሰብሲ ምርኣዩ እንታይ ይዓብስ? ስለዚ እግዚኣብሔርስ ንሙሴስ እንታይ ክዓብሰሉ እዩ? ከነኣን ርእይዋ እሞ ኸዓ ኣይክትኣትዋን ኢኻ ተባሂሉስ በዚኣ ጌርካ ኢኻ ክትከይድ ክብሎ ከሎሲ፣ እንታይ ቀጽዖ ድዩ ዘሎ እግዚኣብሔር? ነቲ ኣብ ቅድሚኡ ዝተዳለወ ናይ ከነኣን በረኸት ከይበልዐሲ እግዚኣብሔርሲ ብኡ ቀጽዖ ድዩ? ምዚ ነይሩ ከተሃራርፎ ድዩ ደልዩ ኢለ ሓሲበ። ግን እግዚኣብሔር ሰናይ እዩ። ኣሜን። ኣምላኽ ኩሉ ሻዕ ሓሳቡ ንዓና ሰናይ እዩ። ከም ሰብሲ ከምዚ ዓይነት እዚ ቀጽዓና ኢሉ እግዚኣብሔር ከምዚ እውን ኣብ ልቡን መንፈሱን የብሉን። ግን ንሙሴ ኣብዛ ቦታ ሓንቲ ጽብቕቲ ነገር ሓሳብ እግዚኣብሔር እዚኣ። ሙሴ እቲ ንስኻ ክትወርሶ ትደሊ ዘለኻ ረእዮ፣ ምድራዊ እዩ። ረእዮ፣ ረእዮ፣ እዚ ነይሩ ምድራዊ እዩ። ግናኸ ንስኻ ዝረኣኻዮ ምድራዊ እዩ፣ ኣነ ግን ንዓኻ ዘዳለኹልካ ሰማያዊ ርስቲ ኣሎ። ስለዚ ንስኻ ትሪኦ ዘለኻ ምድራዊ እዩ፣ ኣነ ግና ንዓኻ ዝረኣኹልካ ሕጂ እምበኣር ሰማያዊ ርስቲ እዩ። ንስኻ ዘይረኣኻዮ ኣነ ዝረኣኹልካ ኣለኹ። ስለዚ ሙሴ ኪድ ክብሎ ከሎ፣ ሙሴ እምበኣር ሙት፣ ሙሴ ተፋኖ ክብሎ ከሎ፣ ሓደ ሓደ ግዜ እንታይ እዩ? ንምንታይ እዩ ካባይ ተፈልዩ? ንምንታይ ከይዳ ክንብል ከለና፣ ብዓይኒ ናትና ንሪኦ። ምኽንያቱ ዓይንና ዝሪኦ ክሳዕ እዚ ወሰን እዚ እዩ። ንሱ ዝሪኤልና ግና ክሳዕ መወዳእታ እዩ። ኣብ ኢድና ዘሎ ካብ ኢድና ክውሰድ ከሎ፣ ንምንታይ ኣብ ኢደይ ዘሎ ተወስደ? እግዚኣብሔር ንሱ ዝሓዘልና ኣሎ። ኣብ ኢዱ ዓቢ ነገር፣ ኢድ ኣምላኽ ዓቢ ነገር እያ ትሕዝ፣ ኢድና ግን ንእሽተይ ነገር እያ። ስለዚ እግዚኣብሔር ነዚ ጎዲልኒ ዘይኮነስ ዝረአ ነገር ክጎድለኒ ከሎ፣ ንሱ ኸዓ ዝሓዘለይ ነገር ኣሎ። ህይወተይ ከመይ ገይሩ ቅጽል? እምበኣር ንሱ ኣነ ዝረኣኽዎ እዚ እንድዩ። ኣምላኽ ከኣ ዝበለጸ ነገር ዝረኣየልና ኣሎ። ስለዚ ንሙሴ ከም ዝበሎ ልበይ በዚ ተጸናኒዑ ናብ ጎይታ ዝተፋነወትሉ ግዜ እዚ ምስጋና እዩ ዘለኒ፣ ምስጋና እዩ ዘለኒ። ከነመስግን ከለና ሓንቲ ቃል ነመስግን ነርና። ትንፋስ ዘለዎ ንኣምላኽ የመስግኖ። ዋላ ኢድ እንተዘይዓየ፣ እግሪ እንተዘይዓየ፣ ሕቆ እንተዘይዓየ፣ ስለ ትንፋስ ግን እግዚኣብሔር ክምስገን ኣለዎ። ኩሉ ሻዕ ንኣምላኽ ነመስግኖ ዝነበርና ትንፋስ ዘለዎ ኩሉ ንእግዚኣብሔር የመስግኖ። ስለ ትንፋስ ንኣምላኽ ነመስግነካ ኣለና። ስለ ትንፋስ ክብሪ ንህበካ ኣለና። ምናልባሽ ኢድ ክጎድለና፣ እግሪ ክጎድለና፣ ዓይኒ ክጎድለና፣ እዝኒ ክጎድለና ከሎ፣ ሕቆ ክጎድለና ከሎ፣ እዚ ጎዲሉኒ እንዲና ክንብል ኢና። ኩሉ እንተጎደለ፣ ኩሉ እኳ ምስራሕ እንተኣበየ፣ ትንፋስ ግና እግዚኣብሔር ክምስገን ይግብኦ እዩ። ጸላኢና ክዋረድ፣ ምክንያቱ እግዚኣብሔር ኩሉ ሻዕ ንዓና ሰናይ እዩ። ኣምላኽ ብዝገብሮ ብግብሩ ኩሉ ጻድቕ እዩ፣ ኣይክሰስን እግዚኣብሔር። ሓሳቡ ከዓ ኩሉ ሻዕ ንዓና ሰናይ እዩ። ብርግጽ ድማ ተስፋና ሓቂ እዩ። ዳኒ ሓወይ፣ እዚ ንልበይ ኣበርቲዕኒ። የሱስ ከም ዝሞተን ከም ዝተንስአን ኣሚንና እንተኾና፣ እቶም ዝደቀሱ ክትንስኦም። እዚ ንልበይ ኣበርቲዕኒ። ምንም፣ ሕጂ እውን ኢድ ኣምላኽ፣ ኣምላኽ ዝሓዘለይ ኣሎ፣ ይጓስየኒ ኸኣ ኣሎ። ኣምላኽ ተባረኸ ይኹን። ስለዚ እዚኣ ዳኒ ሓወይ። ክቡራትን ፍቑራትን ቤተሰብ ፍሬ ፕሮዳክሽንስ፣ ብሓቂ ክሳዕ መጨረሻ ስለ ዝተኸታተልኩም ነዚ መደብ ኣዝየ ኣዝየ ከመስግነኩም ደስ ይብለኒ። ፓስተር ኣሮን ሓወይ ድማ ብሓቂ ብሓቂ እየ ዘመስግነካ። ከምዚ ኢልካ ቃለ መሕትት ገብረልካ ፍቓደኛ ስለ ዝኾንካ፣ ዘለካ ድማ ስለ ተፍስሰልና። ካብዚ ብዙሕ ተማሂርና ኣለና። መቸም ብሓቂ እዚኣ እታ ናይ መጀመርያ መጽሓፉ ንኹሉ ብግዜኡ ግበሮ እትብል መጽሓፍ እዩ ጽሒፍዋ ነይሩ። ሕጂ ድማ ካልኣይቲ ዕዉት ሓዳር እትብል ኣዳልዩ ኣሎ። ከምቲ ኣቐዲመ ዝበልክዎ፣ ከምዚ ዓይነት በቃ ተቢዑ ደጋጊሙ መጻሕፍቲ ይጽሕፍ ስለ ዘሎ፣ ንሕና እውን ኣጆኻ ክንብሎ፣ ብኹሉ ክነተባብዖ ብሓቂ እየ ሓደራ ክብለኩም ዝደሊ። ስለዚ እዘን መጻሕፍቲ ኣብ ኣማዞን ድሕሪ ሓጺር እዋን ከም ዘእትወን እፈልጥ እየ። ኣሕዋተየ፣ ንሕና ሒደት ሰባት ኢና ነቲ መጻሕፍቲ ንረኽቦ እሞ፣ ሻማ ሻማ ኢልና ገዚእና ኣንቢብና ድማ ከነቕምጦ ዘይኮነስ ኣንቢብና ካብኡ ክንጥቀም ብሓቂ ሓደራ ብለኩም። ኣብ ዝቕጽል ዘሎ መደብ ክሳዕ ንራኸብ ጎይታ ብርኽ ከብልኩም። ደሓን ቀንዩ።